ለተራበው ለጠገበው አዝናለ ዋሉ ማማ ደመቁ እውነታቸውን እኮ ነው። 1 ሚሊዮን ብትገርሙ ይላተሰች በትግራይ ክልል የዘር ማጥፋት ዘመቻ ተካሂዶ የ60 ዓመት አባት የ70 ዓመት እናት ጧሪ ቀባሪያይ ልጃቸው በራቸው ላይ ተደፍቶ አራስ እናት ልጆቿን አስከትላ ሱዳን ተሰዳ በሸራና በኬንዳ እየኖረች ዝናብና ፀሐይ እየተፈራረቀባት እንዴ አንዲት አውሮፓ ለምትኖር ሴት ናይ ተጋሩ ደም ይጠጣል እያለች ነበር እኮ። መጥፎ እንዲደርስባት አልፈልግም፣ ግን አንድ ቀን እሷም የትግሬዎች ደም በውስኪ ብርጭቆ መጠጣት አለበት እያለች አውርታለች። ከዚህ በፊትም ሙስሊም ሆናለች፣ ኦርቶዶክስ ሆናለች፣ ጴንጤ ሆናለች። አስመሳይ ናቸው። ነገ ጠዋት ደግሞ አሻ ትግራዋይ እያለች እንደምትሰድብ ሁሉ እንዳትዘነጋ። ምቀኝነት ኑሮብኝ ምናምን አይደለም። እኔ ቤተሰብ ዋግኔ ጽድት ብዬ ነው የምሰራው። 2500 ደሞዝ አለኝ። ይህን የማያገኙ ተጋሩ ወንድሞች እናቶች ነፍ ናቸው በስደት ላይ ያሉ። አንዳንድ አሽቋላጭ ተጋሩ ደግሞ አላችሁ፣ በጣም ደደቦች መሀይሞች። 1 ሚሊዮን በዚህ ሰዓት ለትግራዋይ ድምፅ በመሆኗ በጣም እናመሰግናለን። አሁንም እደግምላችኋለሁ፣ ድምፅ ለሆነ ትግራዋይ ድምፅ እንሆነዋለን። በጉልበት ላገዘን በጉልበት እናግዘዋለን፣ በገንዘብ ላገዘን በገንዘብ እናግዘዋለን። እልፍ አላፍ ገንዘቦችን መጠየቅ ግን ጥሩ አይደለም፣ አግባብም አይደለም። እውነት ይህንን እረዳለሁ ብሎ የሚያደርግ ሰው በወንድሞቹ ደም ላይ መቀለል ነው። የህፃናት ረሃብ ላይ መቀለል ነው። ያወጣችሁት ብር አልባሌ ነው። አንገት የሚያስደፋ ብር እንደሆነ አውቃለሁ። አዱ ብሊና አውሮፓ ነው የምትኖር፣ ስዊድን፣ በዛ ላይ ኤርትራዊ ናት። እና አሻታት እያለች ከመሳደቧ በፊት ይህን ነገር ብታረጋጉትና ብታቆሙት ደስ ይለኛል። 1 ሚሊዮን አንዳንድ ምርጥ ተጋሩ አላችሁ፣ ደግሞ ምርጥ ትግሬዎች ብትባሉ ተጋሩ እንኳን አላችሁ። ምርጥ ትግሬ እየተባላችሁ ነው የምትጠሩት። ምርጥ ጥሬ ናችሁ እናንተ ትግሬ ሳትሆኑ። ፖሌቲን አቡነጂ ሰቅጡስ ጡስ ጡመክ አቡክስ ሸክለክ እኔ ስቆጣ አረበኛ ቀላቅላል። ዲሪና አልጡዝ ጡዝ ኩሚያኪ ቆም ብላችሁ አስቡ። አንድ አለ ደግሞ ጓደኛዋ አለቅላቂ ጥቁር መነጽርና ሌዘር ጃኬት ገብቶ የሚገባ ቤት ውስጥ ሌዘር ጃኬት ለብሶ የሚገባል። ጥቁር በሬ ይመስላል። በቃ ቆርበት ሄዳ ልጅ ጸግሙ ገዛ ክራይ ምናምን 1 ሚሊዮን። እናንተ ሰዎች በትግራይ ህዝብ ላይ እኮ እየተጫወቱ እኮ ነው፣ እየቀለዱ እኮ ተጋሩ አሻታት ሊና 1 ሚሊዮን እንደገና ደግመዋሉ። ለትግራይ ድምፅ መሆን ሀብታም ያደርጋል እንዴ? እኔም ጎፈንድም ይከፍታለሁ። እንደዛ ከሆነ አላረገው በትግራይ ህዝብ ኮዲ ጎፈንድም ይከፍቼ ልበዳ። ፍትህ ያላገኙ ተጋሩ የሞቱትን የእነሱን ደምና አጥንት መብላትን፣ ቤተሰቦቻቸውን ጥለው ሊሄዱ ጧሪ ቀዋሪ ላጡ አዛውንቶች ላይ መጫወት በነፍሰ ስጋቸው ነው። እናቴም እምላችሁ አውሬ ድሮም አውሬ ናትች። የተጋሩ ደም መጠጣት አለበት እያለች ስትለፈልፍ የነበረች ልጅ እኮ ናት፣ ያውም በውስኪ ጠርሙስ። እንዴት ነው ተጋሮች አሻጅ ናል ጡዝ ጡዝ ኩሚያኪ። አሁን እኔ ራሱ ተቃዋሚ ሊሆን እናቴን ተቃዋሚ ፓርቲ ሊሆን። ኦኬ ሰላም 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 ከመይ ምሲኹም ከመይ ትኾኑ እምበኣርከስ ሓፃር መልእኽቲ እያ ዘለህኒ። ምክንያቱ ኣያጅቦ ብምሉእ ገሊፅዎ እዩ። ብጣዕሚ እየ ዘመስግኖ፣ ብጣዕሚ ተሓጒሰ። እሱ ኣብቲ ዘለዎ ዓዲ ኮይኑ ማዕሮ ከምዚ ትዕዝብቲ ወሲዱ እዚ ነገር እዚ ብህፁፅ ሕጂ ኣውሪድዎ ስጋብ ክንደየናይ ንህዝቡን ንዓዱን ዝቁርቀር ከም ምዃኑ ዘርእየካ እዩ።
ንኸወፅእ ኣነ እውን ብጣዕሚ ኣሳቂቆኒ ነይሩ እንድዩ ምክንያቱ እንታይ ከም ዝብል እቲ ህዝቢ ስለ ዝፈልጥ ግን በተኾነ ሓሲበዮ ነይረ ሕጂ ግን መልእኽተይ ንዓኺ እንደ ንኣዶ ብሊና እየ ዝለእኸልክ ዘለኹ መልእኽተይ ከም ዝኣምሰለ እዩ ቀዳማይ ነገር ብክልተ ነገር ትፃወት ኣለኺ ምክንያቱ ህዝቢ ትግራይ ጆኖሳይድ ተኣውጅዎ ንስኺ ሓንቲ ካብቶም ንጆኖሳይድ ዘበርከትኪ ሰብ ምዃንኪ ኣነ ብሂወተይ ኣይርስዖን እየ ኣይካልእ ኣይግድስንን እዩ ከምድላይ ክርስዖ ክእል እዩ ኣነ ግን ኣይርስዖን እየ እሱ እዩ ንዓይ ኩሉ ግዜ ዝመፀኒ ሓደ ምክንያቱ ህዝብና ህዝቢ ትግራይ ጋና ኣብዚ ሓዊዝ እንዳሃለወ ንስኺ ምሳና ሳዕስዒኺ ደሪፍኪ ባንዴራ ናይ ትግራይ ሒዝኪ ኢለ ከምቶም ካልኦት ዝሕጎሱ ከይመስለኪ ኣነ ተሓጒሰ ኣይፈልጥን መቃልስተይ ከምዘይኮንኪ መቃልስትና ከምዘይኮንኪ ኣነ ዝፈልጥ ኦኬ ሕጂ እውን ንስኽን ቶም ሓገዝትኽን ህዝቢ ትግራይ ኣብ ከምዚ ሽግር እንዳሃለወ ዝኾነት ሳንቲም ክትወፅእ ንህዝቢ ትግራይ ዝግባኣ ሕጂ ንስኺ 1 ሚልዮን ኮሮና 7 ሚልዮን ብር ማለት እዩ በቲ ምክንያት ኣቕሪብክዮ ዘለኺ ሓሶት ኩሉ ሓሶት ኢንፎርሜሽን እዩ ኣነ ኣፀቢቐ ኢንፎርሜሽን ከኣኪበ እየ ሕጂ እውን ኢንፎርሜሽን ኣለኒ እዩ ስጋብ ዝኣኽለኒ እዚ ገዛ ዘለኽዮ ቀዳማይ ነገር ቅድሚ ጦርነት ኣቲኽዮ ዝነበርኪ ገዛ እዩ እዞም ሓሰውቲ ምሳኺ ኮይኖም ዘተሓስውኹ ዘለዉ ከዓ ድሓን ፍርዶም ካብ ረቢ ክረኽብዎ እዮም ሕጂ ግን ምሳኺ ኣነ ክብሎ ዝደለኹ ቀዳማይ ነገር ንህዝቢ ስዊድን ንመንግስቲ ስዊድን ኢኸተካፊ እዮ ዘለኺ ስዊድን ሲ ፀሓይ ፅላሎም ቀዳማይ ብስዊድን ነዚ ኩሉ ወፃእተኛ ክኢሎም እዚ ኩሉ ወርሒ እንኳን ዶ ንዓኺ ንደቂ ንጉሳት ከይተረፈ $125 ንኩሉ ቆልዓ ቦን ቢድራግ ተባሂሉ ናይ ገንዘብ ናይ ቢድራግ ተባሂሉ ማንም ሰብ ኣብ ኣካውንቱ ዝኣቱ እዩ ሰለስተ ቆልዑ ኣለዉ ክዲኺ ናይ ሰለስተ ቆልዑ ድማ ዝያዳ ይህቡ ኺኦም ሓደ ካልኣይ ድማ ሾሻል ዝበሃል ኣሎ ስኺ ኣነ ሾሻላይ ከይድኒ ሰሪሕ ብልዒ ንሕና ተረዲእኪ ኣብ ዕረፍቲ ናይ ቫኬሽን ሓደ ስራሕ ዝገደፍናዮ ንዕኡ ገዲፍናቲ ዕረፍትና ኤክስትራ ሕጂ እንዳሰራሕና ንህዝቢ ትግራይ ሓገዝ ክኸውን ኢልና ኢና ንነብር ዘለና ክልተ ስራሕ እንዳሰራሕና ንምንታይ ሓደ ተዚኣኸለና ተኤክስትራ ግን ኣብ ሰዓት እዚ ብዙሕ ጠቃሚ ስለ ዝኾን ስለ ንፈልጥ ኩሉ ትግራዋይ ከምኡ ዝገብር ዘለዎ ዓለም ሙሉእ ተረዲእኪ ሕጂ ግን ኣያጅቦ ብጣዕሚ ዕድሜኻ ረቢየን ውሓዮ ናይ ክንደይ ተጋሩ ልቢ ፈሊጡ ኣውፂዎ ለዘረባ እዚ ስምዕዮ ፀቢቕኪ ኣነ ከዓ ሕጂ ክፋረደክ ዝደሊ እምበኣርከ ምስ መንግስቲ ስዊድን ክንፋረድ ኢና ኣነ ንስኽን እዚ ምሳኺ ኣረጋዊ ዲምን ዝበሃል ደራፊ ብናሃቱ ፈሮቶግ ይኸፊትዎ ዘሎ እዚ በድረጌሪ እዩ ዝበሃል ኣብ ስዊድን በድረጌሪ ኢኹም ትገብሩ ዘለኹም ንስኻትኩም ድማ ብመን ብህዝቢ ትግራይ ሹም ጆኖሳይድ እስኺ ካብቶም ኩሎም ዝሰራሕ ኩሉ ኢኺ እንደገና ከዓ ኣነ ብዙሕ ኢንፎርሜሽን ኣለኒ ያ እዚ ጎፈንድም እዚ ኢሜዲየትሊ ጠጠው ተብልዮ ምድልባር ጠጠው ተብልዮ ወይ ድማ ኣብቲ ናይ በቲ መንግስትን ብሕግን ክንከይድ ኢና ዶኩመንት ብሙሉእ ኣለኒ እንታይ ኣብዛ ዓዲ እንታይ ከም ዝግበር ብሕጊ ከዓ ይፈልጥ እየ ንስኺ ደቅኺ እንድሕር ስኺ ክትዕብዮም ዘይትኽእል ኮንኪ መንግስቲ ትዕቢ ቆልዑት ትኽእል ስለ ዝኾነት ንደቅኺ ሓሲብኪ ነፍስኺ ሓሲብኪ እዚ ብደም ህዝቢ ትግራይ መፃወት ይኮነን ያ ጠጠው ተብልዮ ያ ኢማ ብሕጊ ክንራኸብ ኢና ንዓኺ ጥራይ ዘይኮነ ነቶም ኩሎም ዝተሓባበሩኹ ዘለዉ ከይተረፈ ነዚ ሰብኣይ ብደረገሪ ታክሲ ኣለዎ ናይ ታክሲ ክኸፍት ብፎቶግ ናሃቱ ከፊትዎ ዘሎ በቲ ናሃቱ ሸሪካ ገይርዎ ዘሎ ሰብኣይ ወላ ጆን ብላክ ይኹን ወላ ገለ ካልእ ብላክ ይኹን ኣይፈልጥን እዚኣ ጠጠው ተብልያ ብኽብረትኪ ወኢላ ብመንግስቲ ኢና ክንፋረድ ሕጂ ድሕሪ ሕጂ ምሳኺ ምክንያቱ ሰብ ንዓኺ ዝቐንአልኪ የለ ወላ መንደፊ የለ ምክንያቱ ዝቕናእ ነገር የብልክ ንስኺ ኩሉ ናይ ሰይጣናዊ ስራሕ ክትሰርሒ ሕጂ ከዓ ህዝቢ ትግራይ እንዳሞተ እንዳጠመየ ንስኺ ትማሊ ኣብ ሸመልባ ወላ ምንታይ ዝነበሩ ማዓስከራት ቆልዑት ተሃንፅዮም ዝነበርኪ ተጋሩ ከም ሳርዲን ክጭፍለቁ ኣለዎም እንዳበልኪ ትዛረብዮም ዝነበርኪ ኣብኡ ኮይዶም ዝኩሉ ህዝብና በዲሎሞ እዘን ኩለን ደቂ ኣንስትዮ ተደፊረን ንስኺ ሜክኣፕ ክትገዝእሉ ገንዘብ ተጋሩ ገንዘብ ከውፅልኪ ካብ ዓለም ሙሉ መቸም ኣነ ማንም ትግራዋይ ኣብዛ ሰዓት እዚኣ ገንዘብ ንኣዶ ብሊና ኣብ ኤሮጳ እንዳተቐመጠት ዝኩሉ ሓገዝ እንዳረኸበት መንግስቲ እንዳኸኣላ ዘውፁ እንድሕር ኮንኩም ስኻትኩም ብህዝብኹም ዘይተሓስቡ ንህዝብኹም ዘይትግደሱ ሰባት ከም ምዃንኩም ጥራይ ተደሊኹም ወላ ሚልዮን ሃብዋ ድሕሪኡ ኣነ ግን ናተይ ክገብር እየ እዚ ሕጋዊ ይኮነን ቀዳማይ ነገር ሰብኣውነት የብሉን ንስኻ ኤርትራዊት ኢኺ ንዓና ኣሕዋትኪ ይቐትሉና ኣለዉ ህዝብና ይቐትልዎ ኣሎማ ክልተ ኣሕዋትኪ ዘለዉ ኣብ ትግራይ ተረዲእኪ ኣኪብኩም እውን 1 ሚልዮን እውን ንጆኖሳይድ ዝገብሩ ዘለዉ መንግስትኹም ክትበዎ እንትኾኑ ሓሲብኩም ትኾኑ ኣይፈልጥን ንዓኻትኩም ዝኣመን ድሕሪ ሕጂ ማይ ዝኣመነ እዩ ብሰዓት እዚ ህዝብና ከምዚ ኢሉ እንዳሃለቀ
أب حموران دا تدربية خمزن دا ترأي حزبي أركبكم جنزك توصولا يا تطو تبليا يا أنا مساخي من جست سويدين نحن فارت مخنياتون السويدين وين تخفي يوم اللخي بدرجة تقبل اللخي قلعت كم زي حزب زعدي قلعت كم زي حجوزي اختبل زلخي دكاي عملية دقص له تبل اللخي إذا خلتي دوكومنتي الكيزة اللي خاطر قميت له كالو دوكومنتون قال أنا زي أخذ لك إما تيزة اللخو يا بشرفكي يا بخبرتكي تلعليات عطويا زاكو فند مخفيت كيزة اللخي حزب تقراينا أحمد صوتي كونه يا أكل بخلو تحمومنا زلخم እንደገና حجي مستم دقفتخي أديا ما بأمريكا خوينات تدقفكي جون بلاكي دقفكي كلهم إرتراويان تقراوي لبو نصوح مسانا عندي حسي مسانا عندي حجزاتنا هجدف صريف كلنا نحن قالسي أين عوته لنا جانا حوادنا تدي أفيهم تعويتهم كندركي تسغسل الساعة خسل درفكي ويدما نساتهم سلام سلزل أخوكي كونا بوليتيكا ينعون تسغن بز خمسة أتي خندقنا بقدامي عسينا ياتا غوفندمي مس كابتن إيرتراخون كز خفتكيا እንደገና ሕጂ ከአመል ስከፊትካ ሕጂ ሞኻ ኣይንገድፈክና ፍለጢ ብሕጊ ኣይንገድፈክና ሕግሎ ጠበቃሎ ብዙሕ ነገር ዝግበራሎ ንስኺ ባዕልኺ ኣብ ፀገም ክትኣቱ እንድሕር ደለኺ ደቅኺ ክትስእኒ ሓሳብ እንድሕር ኣለኩ ኮይኑ ናትኩ ጉዳይ ከም ድላይክ ኣነ ግን እዚኣ መልእኽቲ እዚኣ ኣብፂሓልኩ ኣለኹ እንታይ ይብሉ መስለኪ ለቐድ ኣዕዘራ ምን ኣንዘር ሓደ ሰብ እንድሕር ጠንቂቑካ ድሕሪኡ ናትካ ሓላፍነት እዩ ኣብ ሙሉእ ዓለም ዘለኹም ተጋሩ ከዓ ኣብዛ ሰዓት እዚኣ ነዛ ሰብ እዚኣ $1 ሓንቲ ቅርሺ ተውፂኹምላ ንስኻትኩምን ሰበይ ኮንኩም ንስኻትኩምን ንናይ ህዝቢ ትግራይ ጆኖሳይድ ደገፍቲ ኢኹም ምክንያቱ እዚኣቶም ሲኦም ዝገብሩ ዘለዉ ህዝብና ይሃልቅ ኣሎ ህዝብና ይጠሚ መውት ኣሎ ንሕና ኣዋፂና ንህዝብና ዳኢና እምበር ነዚኣ ንፀገበት ኣብ ኤውሮጳ ንሓንቲ ማቲታ $100 እንዳኸፈለት ሜክኣፕ ተደፍቲፋ ትመፅእ ሰበይቲ ገንዘብ ሲኢና ኣይኮነት ቅድሚ ሕጂውን ጌራ ሕጂውን ትገብረላ ንመፃኡን ክትገብር እያ ልቢ ትግራይ ከም ዝበሉ ድማ ኣያጅቦ ዓያሹ እዮም ዝብሉና ዓያሹ ተጋሩ ዓያሹ ስለዚህ እንታይ ዓይነት ሰብኣውነት ዘይብላ ሰብ ምዃና እምበር ኣብ ሰዓት እዚ ደኣኒ ንህዝቢ ትግራይ ገንዘብ መለመነቶ ነይራ እስከ ሕሰቡ ቅድሚ ሕጂ ከም ኢሎም ኣኪቦምላ ነይሮም እዮም ቅድሚ ሕጂ ካልእ ኢላ መፅኣ ኩሉ መን እሞ ዘይውፅአላ መን እሞ ዘይሃባ ሰብ እኮ ኣይግብኦን እኮ ኣይበሃልን እዩ ንዝግብኦ እኮ ተሃብካዮ ፀገም የብሉን ግን ብከምዚ ዓይነት ብህደም ህዝብና መፃወቲ ኖ እዚ ስጋባብዚ ስቶፕ ስጋባብዚ ስቕና ርኢናክ ዝኾነ ትዛረብ ድላይ ክዛረብ ፅቡቕ ኣብዚ ግን ክንፋረድ ኢና ኣብ ድሙስቱል ናይ ስዊድን ኣብ ክልተ ድሙስቱል ድማ ኣነ ደዊለ ሓቲተ እየ ሹምኪ ፐርሽን ናምበርኪ ሂበዮም እየ ሓሳዊት ኢኺ ፍርዲ የብልኪ ክሲ የብልኪ ንህግደፍ ስራሕ ሲኢኖም ምሳኺ ህግደፍ ክፃወቱ ካልእ ስራሕ ኣለዎም ህግደፍ እዚ ኩሉ ወድኺ ዝህረመ ይኮነ ወላ ንስኺ ትህረሚ ይኮንኪ ኣብዚ ዓዲ ሓደ ክልተ ደዊልኪ ክመፁ ክሕግዙ ክኽእሉ እዮም ደቀይ ተሃሪሞም እንዳበልኪ ህግደፍ መዓስ ደናቑር ከም ዝኸማኸ ኣይኮኑን እዮም ክነግረኪ ኣብዘይ ዓዶም ኣብዘይ ሕጊ ስዊድን ኮይኖም ኣብዚ እኮ መንግስቲ ስዊድን እኳ ንሕና ተካይደና ሕጉ እኮ እዩ ዘካይደና መዓስ ኢሳያስ ኣይኮነን ዝመርሐና ንዓና ኣብዚ ስዊድን ኣለውና መራሕትና ተረዲእኪ ንህዝቢ ስዊድን ኣይተፅርፍዮ ንሕጊ ስዊድን ኣይተፅርፍዮ እዚ ንሃትኪ ፀወታ ድራማ በኺኺ ገለጌርኪ ዝሰርሕዮ ዘለኺ ኢኺ ኣነ ዝሕዝነኒ ናትኪ ዘይኮይኑ ናይቶም ደገፍቲ ተጋሩ እዩ ዝሕዝነኒ ኣነ ሕጂ ወፂያ ከምዚ ኢላ ተዛሪቦም ወላ ሚኢቲ ለይትን ቀትሮም ወፂኹም ወላ ፀፀረፉ ኣይግድሰንን እዩ ብህዝቢ ትግራይ ዝመፅእ ኣነ ድማ ብልሚርሳድ ክነግረኪ ኣነ ንስኽን ኣብዛ ዓዲ ብሕጊ ኢና ክንረኸብ ኣየድፈኪን ያዕፀውያ እዛ ጎፈንድም እዚኣ ወይ ኢላ ወላሂ ልዓዚም ዘይገድፈኪ እቕሲም ብላህ ዘይገድፈኪ ወላ ጠበቃ ባዕለይ ከፊለ ክፋረደኪ እየ ክነግረኪ ክፋረደኪ እየ ለኣኑ ኩሉ ቪድዮታት ናይ ጆኖሳይድ ዝኣወጅክዮ ቅድሚ ሕጂ ኣለና እዩ ኩሉ ኣሎ እዩ ዶኩመንት ኣሎ እዩ ክፋረደኪ ያ ትዓፀውያ ያ ክንፋረድ ኢና ኣነ ባዕለይ ጠበቃ ክኸፍል እየ ገንዘብ ንህዝቢ ትግራይ ለ ጠበቃ ክኸፍል እየ ገንዘብ ክነግረኪ ሕጊ ኣሎ እዩ መንግስቲ ኣሎ ኣብዛ ዓዲ ፀወታ የለን ኩሉ ዶኩመንት እዩ ትዛረብዮ ዘረባ ቴሌፎናት ይኹን ኩሉ ተቐሚጡ እዩ ኣብዛ ዓዲ ዝቕመጥ እዩ እንድሕር ብሕጊ ብመንግስቲ ክመፅእ ተኮይኑ ክመፅእ እዩ ስለዚ እዚኣን ጥዕምትኽን ነጊረክ ኣለኹ ኣይ ክገብር እየ እንድሕር ኢልክ ከዓኒ ሕግና ይዋፃእና ምክንያቱ ህዝቢ ትግራይ ኣብቲ ደም እንዳፈሰሰ ንስኺ ብዚ ሚሊዮን ቅርሺ ናይ ስዊድን ማለት 7 ሚሊዮን ብር ማለት እዩ 7 ሚሊዮን ብር ንሕና ንህዝብና ኣይጠቅምን ኤርትራውያን ማ ኣይውፅልክን እዮም ኤርትራውያን ኣይህብኹን እዮም ምክንያቱ ፈሊጦም እዮም ሓሳዊት ኢኺ ፈልጡ እዮም ኣይህብኹን እዮም ሕጂ ናብ ተጋሩ ኢኺ ትኸድ ዘለኺ ትግራዋይ ዘሎ ኣብ ዓለም ሙሉእ ዘማ ንዓና ተቃሊሳትና ኢልና ከውፅእ ክእል እዩ ኣነ ንኩሉ ትግራዋይ ኣብ ዓለም ዘሎ የጠንቅቆ ኣለኹ እዛ ሰብ እዚ ኣብ ስዊድን ምሳና ኣትቕመጥ ገንዘብ ኣሎ ሓገዝ ናይ ወልፈር ኣሎ ሓገዝ ክትገብር እንድሕር ደልያ ክትሓትት ትኽእል እያ ክዋኽእል እዮም ኣነ ንዓይ ትምፃእኒ ባዕለይ ሒዝያ እንዳ ሶሻል ክወስዳ ክእል እየ
أنا بعلي إن داشوشال كوز ده بعلي كترجم الله تمسعني تسأجيما أنا بحق إن حركوينا تمسعني قد مزاس راح زي أمجباري يا تطوطو تبلا ويدما أنا حاجز دلي سعادي لا تمسعني أنا بعلي بمكينة وسيدة أبتز جبوني حاجز كبصحي جن حساويتها يبلاني كسيه بالله دهجدف أي جوية يواد قدمية ولا بدحرية كلمة حجة تودي مسكينة إذا صاددته حساويتها أبتز تبوتات تزاربوت تزارب أنا فلت إيه ما نمودي أي دفراني أبز عدو قالنستيتي قيح مسمري ما نما يدفركاني ما نما يزاربكاني ولا عاد ما زجدده سخاتكم جن تجارو جن معاسي هنا خن المهار أيفلتن أي تحزلي معاسي نخن المهار يتفلتن أبزن دقاتو ودحان تحجزنا يتسجم يقولون من يزحجز من يزحجز كأب ساعات زمان يحجز جبو إذا كله سايكولوجين عنا دقاتولنا حسوتين دابلونا تانيهم نساكو معاس متيا مستقراي كم زبلت تفلتيهم نمنتاي كم زبلت تفلتيهم تمالا أتيا ناي سكس بروجرام كفيتا كماني لايك جبروا ليت بلوكم نيرا نسا بزنسات تقبر زلا حزب تقراي قل متصاوت يكونن أيا جيبو بتعمي إذا مزجناك أبزها الله خليها دافيركا خمزيل كموتساخا أنا قدم موتساي كندي سبجا خندو دحانيك أنا أخذ لخو يوم فترى يبلخو يوم يبلوني يوم فلتي أي قد سنني جنا أنا مزي أزقني قبلي ناتي ليفل أيكونتن مساي مخايدي أيكونتن ناتي بروفايل حيزات خد أيكونتن قد إزي أزيت جبرو قفع سلازي لا أنا نسخن كنفاردين بفرد بيت وزي أنت عمتهم صبوا علي تدحن حدا يعني اللي